ክቡራት ተኸታተልቲ ኤሌራ ኢንተርቴይንመንት ንሎሚ ካብ ዝተፈላለዩ ዌብሳይታትን መደበር ቴሌቪዥናትን ዝረኸብኩ ዘገርም ታሪኽ ሓደ ጃፓናዊ ወተሃደር ይሕተልኩም መጽሔት ዘሎ ሰብስክራይብ በምግባር ተኸታተልቲ መደብና ትኮኑ ንዕድም ንባብን ትርጉምን ሃገር ገረዝጌር እዚ ቀፂሉ ዝስሕብ ታሪኽ ኣብ 1944 ናይ ዝነበረ ካልኣይ ኩናት ዓለም ናይ ሓደ ዘይሕለሎ ጃፓናዊ ወተሃደር ታሪኽ መንግስት አሜሪካን መሻርክቱን አንጻር ጃፓንን ካልኦት ሃገራትን ኩናት ገጢምሉ ዝነበረ እዋን ዘጋጠመ ኣዝዩ ዘገርም ታሪኽ ድማ አሜሪካ ምስ ሓንቲ መሻርክታ ዝኾነት ፊሊፒንስ አንጻር ጃፓን ክትዋጋእ ድሕሪ ምጽናሕ እቲ ኩናት ብዓወት አሜሪካ ተዛዘመ ሂሮ ኦኖዳ ዝተባህለ ሓደ ወተሃደር ጃፓን ድማ መንግስት ጃፓን ብናይ ጉሪላ ውግእ ዝምክሐሉ ወተሃደሩ ነበረ ሂሮ ኦኖዳ ከምትልሙድ ናይ ኩናት ስልቱ ንኽጥቀም ሰለስተ ብጾቱ ናብ ድሕሪ መስመር ጸላእያት ይኸሎይ ድማ ኩናት አሜሪካን ጃፓንን ብዓወት አሜሪካ ዝተዛዘመ ሂሮ ኦኖዳ ሰለስተ ብጾቱን ግን ኣብ ድሕሪ መስመር ስለ ዝነበሩ እቲ ኩናት ከም ዝተወደአ ኣይፈለጡን ሂሮ ኦኖዳ እቲ ኩናት ምስ ተወደአ ን30 ዓመታት ኢዱ ከይሃበ በይኑ አንጻር አሜሪካን ፊሊፒንስን ዝተዋግአ ናይ ጃፓን ወተሃደር እዩ ኣብ 1944 አሜሪካን ጃፓን ፊሊፒንስን ምቁጽጻር ኣብ ሓያል ኩናት ተጸሚደን ነበራ ሽዑ ድማ ጃፓን ነቲ ብቅዲ ናይ ጉሪላ ኩናት ጽቡቕ ዝና ዝነበሮ ሂሮ ኦኖዳ ናብ ፊሊፒንስ ዝለኣኸቶ ግን ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሐካ እዩ ከም ዝበሃል ጃፓን ኣብ 1945 በኣሜሪካ ተሰዓረት ኣብ መጀመርታ ጃፓን ኢዳ ከይሃበት ኣዝዩ ደማዊ ኩናት እያ ተካይድ ነይራ እንተኾነ አሜሪካ ኣብ ከተማታት ሂሮሺማን ናጋሳኪን ወዲ ሰብ ኣዝዩ ሓደገኛ ዝኾነ ኒውክለር ቦምብ በመደርባይ ኣማኢታ ሸሓት ጃፓናውያን ምስ ቀተለት ከይፈተወት ጃፓን ኢዳ ሃበት እቲ ኩናት ተወዲኡ ኩሉ ወተሃደር ናብ ዓዱ ተመሊሱ ሰላማዊ ናብርኡ እናካየደ ነይሩ ሓደ ሰብ ግን እቲ ኩናት ኣይተወደን ንሱ ድማ ሂሮ ኦኖዳ ምስ ሰለስተ ብጾቱን እቲ ዘገርም ሂሮ ኦኖዳ እቲ ኩናት ምስ ተወደአ ን30 ዓመታት ኣብ በረኻ ይሕሊፍዎ ሂሮ ኦኖዳ መጀመርያ ክኸትት ከሎ ንደቂ ዓዱ በቲ ንሱ ዝመልክኦ ቅዲ ኩናት መታን ክሕግዞም ኢሉ ይወፊሩ እንተኾነ እቶም ልዕሊኡ ዝነበሩ ሓለፍቱ ንስልቱ ኣናሽዮም ብናታቶም ስልቲ ከም ዝዋጋእ ገበርዎ ኦኖዳ ምስ ካልኦት ሰለስተ ብጾቱ ናብ ድሕሪ መስመር ድፋዕ ጸላእ ወፊሩ ካብታ መዓልቲ እቲኣ ትሒዙ ድማ ን30 ዓመታት ክቃለስ ጸኒሑ ንመግቡ ዝኾኖ እናዘረፈን እናሃደነን ንዝረኸቦም ወተሃደራት ፊሊፒንስ ድማ ብደባይ እናጥቀዐ ቃልሱ ቀጸለ እንተኾነ ኦኖዳ ነቲ ኩናት ዝቐጸሎ ፍቕሪ ኩናት ሃልይዎ ዘይኮነስ እቲ ኩናት ከም ዘብቅዐ ስለ ዘይፈለጠ እዩ ጃፓን ድማ ብስዕረት ኢዳ ከም ዝሃበት ዝነገሮ ሰብኣይ ነበራ ዝኾነ ይኹን መራኸቢ ዘገልግል ከም ሬድዮ ርክብ ዝኣመሰለ ነገር ኣይነበሮን ኦኖዳ ኣብ በረኻታት ፊሊፒንስ እንትርፎ ብዝሕ ዝበለ ጠያይትን ብረትን ሓንቲ ናይ ጃፓን ሴፍን ካልእ መራኸቢታት ኣይነበሮን ጠያይቲ ክጎድሎም ከሎ ድማ ነቶም ኣድቢዮም ዝዋግእዎም ወተሃደራት ፊሊፒንስ እናዘመቱ ቃልሶም ቀጸሉ ድሕሪ ነዊሕ ዓመታት ናይ ኣሜሪካ ናይ ስለያ ኣሃዱ ኣብ በረኻታት ፊሊፒንስ ውሕዳት ጃፓናውያን አንጻር አሜሪካን ፊሊፒንስን ይዋግኡ ከም ዘለዉ ፈለጡ በቀጥታ ድማ ከም ዝብል ትሕዝቶ ዘለዎ ፓምፍሌት ወረቓቕቲ ብነፋሪት ሰንደውሎም ደጊም ጃፓን ተሳዒራ እቲ ኩናት ብዓወት አሜሪካ ተዛዚሙ እዩ ብሰላም ኢድኩም ሃቡ ዝብል ነበረ እንተኾነ ኦኖዳን ብጾቱን እዚ ኮነ ኢሎም ንዓና ክሕዙ ዝገብርዎ ዘለዉ ናይ ሓሶት ፕሮፓጋንዳ እዩ ሎሚ ኢድና ይንህብ ጽባሕ ኢድና ይንህብ ተባሂሎም ቃልሶም ቀጸሉ ጸልማት ጉልባብ ብምግባር ድማ ናብ ዓድታት እናኣተው ስንቆም ዘሪፎም ናብ በረኻኦም ይምለሱ ሓንሳ ድማ እንስሳ ዘገዳም እናሃደኑ ቃልሶም ቀጸሉ ኣብ 1950 ሓደ ካብቶም ምስኡ ዝቃለሱ ዝነበሩ ብጾቱ ቃልሲ ነውሒኒ እዩ ካብዝን ልዓሊ ድማ በረኻ ክጸንሕ ኣይክእልን ብሰላም ኢደይ ክህብ ኢሉ ናብ ወተሃደራት ፊሊፒንስ ኢዱ ሃበ ኣብ 1959 ድማ ተኻልኣዩ ኣብ ኩናት ከለዉ ብኸቢድ ተወጊኡ ሞተ ኦኖዳ ምስ ሓደ ብጻዩ ጥራይ ቃልሱ ቀጸለ መንግስቲ ጃፓን 15 ዓመታት ዝኣክል ደሃይ ኦኖዳ ስለ ዘይነበሮ ኣብ ኩናት ሃልዋቱ ዘይተፈልጠ ምናልባት እውን ኣብ ኩናት ዝሞተ ክኸውን ይኽእል እዩ ኢሎም ካብ መዝገብ ወተሃደራት ዘምሰስዎ ኦኖዳ ነዚ ኩሉ ከይፈለጠ ሓደ መዓልቲ ቶም ጀጋኑ ኮማንዶ ብጾትና
ኣብዚ መጽኦም ከድሕኑና እዮም እናበለ ካብ ኢድና ንህብ ድማ ሞት ንመርጽ እናበለ ቃልሱ ቀጸለ ኣብ 1972 እቲ እንኮ ተሪፉ ዝነበረ መቃልስቱ ኣብ ኩናት ተቀቲሉ ሞተ ኦኖዳ በይኑ ቃልሱ ቀጸለ እቲ ቀዲሙ ኢዱ ዝሃበ መቃልስቱ ንመንግስቲ ጃፓን ብዛዕባ ህላውነት ኦኖዳ ሙሉእ ሓበሬታ ስለ ዝሃበ ኣብ በረኻታት ፊሊፒንስ ብምኻድ ምድላይ ጀመሩ ብመጉልሕ ድምጺ ገይሮም ድማ ወተሃደር ሂሮ ኦኖዳ እቲ ኣብ መንጎ ኣሜሪካን ጃፓንን ዝነበረ ኩናት ተወዲዩ ብሰላም ናብ ወተሃደራት ፊሊፒንስ የድካ ሃብ ንሕና ካብ መንግስቲ ጃፓን ንዓኻ ንምድላይ ዝተላእኽና ደቂ ዓድኻ ኢና እናበሉ ጨደሩ ኣብ መጨረሻ ድማ ሓደ ኖሪዮ ሱዙኪ ተባህለ ተማሃራይ ዩኒቨርሲቲ ዝነበረ ምስ ኦኖዳ ፊት ንፊት ተራኸበ እቲ ተማሃራይ ኦኖዳ ግደፍ ኣይትተኩስ ኣነ ወዲ ዓድኻ ናባኻ ተላኢኸ ዝመጻእኩ እቲ ኩናት ድማ ካብ ዝዛዘም ነዊሕ ዓመታት ገይሩሎ ስድራ ቤትካ ባእኻ ብዙሕ ይሻቐሉሎ ስለዚ ምሳይ ንዓናይ ንዓድኻ ተመለስ ብሎ እንተኾነ ኦኖዳ ፍጹም ኣይከኣምነካኒ ካብ ኣሜሪካ ዝተላእኽካ ዕሱብ ክትከውን ትኽእል ኢኻ ኣብ ላዕለዎት ሓለፍተይ መጺኦም ተዘይሓቢሮምኒ በፍጹም ኣይክምለስኒ ኢሉ ኣቕበጾ እቲ ነቲ ታሪኽ ክጽሕፍ ኣዝዩ ተሃንጢ ዝነበረ ተማሃራይ ዩኒቨርሲቲ ከምቲ ዝጀመሮ መታን ክውዶ ገለ ድማ ናይ ቀደም ሓለፍቲ ሂሮ ኦኖዳ እንተረኸበ ቀልጢፉ ናብ ጃፓን ተመለሰ ድሕሪ ብዙሕ ኮለልን ጻዕርን ድማ ሓደ ካብ ናይ ቀደም ሓለፍቲ ሂሮ ኦኖዳ ኣሪጉ ኣብ ቤት መጻሕፍቲ ይሰርሕ ከም ዘሎ ተሓበሮ ተቐላጢፉ ናብቲ ዝተባህለ ቦታ ብምኻድ ድማ ነቲ ሽማግለ ኩሉ ትዘጋጠመ ነገር ዕሎሎ ድሕሪ ግዜ መንግስቲ ጃፓን ነቲ ሽማግለን ተማሃራይ ዩኒቨርሲቲን ዘድሊ ሓገዛት ብምግባር ናብ ፊሊፒንስ ኣበገስዎም ማኒላ ርእሰ ከተማ ፊሊፒንስ ድሕሪ ምእታዎም ተቐላጢፎም ናብቲ ኦኖዳ ኣለዎ ዝተባህለ ጫካ ኣምርሑ ብዕድል ንኦኖዳ ንምርካብ ግዜ ወሰዱን እቲ ሓላፊኡ ዝነበረ ድማ ሂሮ ኦኖዳ እቲ ኩናት ተዛዚሙ እዩ ስለዚ ንዓናይ ምሳይ ክትምለስ ኢኻ በሎ ሂሮ ኦኖዳ ዘረባ ሓላፊኡ ኣይዕበረን ኣብ መጋቢት 1975 ድማ ድሕሪ ናይ 30 ዓመታት ቃልሱ ኢዱ ናብ መንግስቲ ፊሊፒንስ ሃበ እታ ን30 ዓመታት ምስኡ ትቃለስ ዝነበረ ሰይፉ ድማ ንናይቲ እዋንቲ ፕሬዚደንት ፊሊፒንስ ዝነበረ ፈርዲናንድ ማርቆስ ከም ገጸ በረኸት ሃቦ መንግስቲ ፊሊፒንስ ድማ ኣብቲ ናይ 30 ዓመታት ቃልሱ ንዝቐተሎም ወተሃደራቱን ዝገበሮ በደላትን ወግዓዊ ቅሬታ ገበረሉ እቲ ን30 ዓመታት ኩናት ኣይተወደን ኢሉ ኣብ በረኻታት ፊሊፒንስ ቃልሱ ዝቐጸለ ሂሮ ኦኖዳ ድሕሪ 30 ዓመታት ናብ ሃገሩ ጃፓን ተመልሰ ኣብ ማዕርፎ ነፈርቲ ድማ ብኣሽሓት ዝቁጸሩ ጃፓናውያን ኦኖዳ ኣታ ጅግና ጃፓናዊ ነኽብረካን ፈትወካን ኢና እናበሉ ብደሚቕ ኣገባብ ተቐበልዎ ላዕለዎት ሓለፍቲ መንግስቲ ጃፓን ድማ ብኽብሪ ተቐቢሎም ንዘርኣዮ ጅግንነትን ትብዓትን እናመስገንዎ እቲ ዘይሕልሎ ሂሮ ኦኖዳ